ሰላም ንዓኹም ይኹምን ክቡራቲ ኣሕዋት፣ ተመሊሰኩም ኣለኹ ብሓድሽ ቪድዮ ሓድስ ኣርእስቲ። ቅልል ዝበለ ግን ከዓ ኣገዳሲ መደብ ሒዘልኩም ኣፅኡ ኣለኹ። እቶም ሳብስክራይብ ክገብሩ ዝቐነኹም ብልቤ ዘመስግነኩም። እግረ መገደይ እዚኣ ቻነል ልዕሊ 1000 በፂሓላ ማለት እዩ። እንዳ ዩቲብ እውን ናይ ኮንጉራ መሰጅ ሰዲዶም ለየ ኣለዉ። ብልቢ ብልቢ የመስግነኩም ንኩልኹም። እምበኣር ናፍቲ ኣዳልየ ዘለኹ ትሕዝቶ ከብለኩም ማለት እዩ። እቶም ሓደስቲ ድማ ከምቲ ልሙድ ቻነል ፊሽ ወዲ ናትኩም ቻነል እያ። ሳብስክራይብ ምግባር ኣይትሕመቑ። ንቐፅል። ከምዚ ተንብቦ ዘለኹም ግእዝ ትግርኛ ብእንግሊሽ ክንፅሕፎ እንከለና ማለት እዩ። ያ ክብለኩም ደሊ ኣብ ኮመንት ይኹን ኣብ ካልእ ዝሪኦ ፅሕፈት ማለት እዩ ደረጅኡ ዘይሓለወ እዩ ፀሓፊ። ስለዚ ብዛዕባ ንሱ እየ ከረዳእኩም ደልየ ኣዳልየ ኣለኹ። ቅድሚኡ እቲ በብሓደቲ ፊደላት ማለት እዩ ከም ትሪእዎ ዘለኹም ህህውን ሀለብዚ ቦታ ክፈልዩ ለየ መታን ክንፅሕፈሉ ንኣብነት ህሁ እዚኦም ማለት እዩ። እዚኦም ሕጂ ኣነ መሲ ትግርኛ ህሁ ክምህረኩም ኢለ ደይኮንኩ ግን ገለገሌና ኣለና ነቶም ሸውዓተ ፊደል ጥዒገርና ዘይንፈልጦ ማለት እዩ። እዚ ከዓኒ ፅቡቅ ኣይኮነን ማለት እዩ። ስለዚ እቲ ምፍላጥ ግድን ኢና ክንፈልጦ ዘለና ቋንቋና እዩ። ፅባሕ ንግሆ ከዓኒ ናብ ደቅና ይኹን ናብ ካልእ ነገር ጀነሬሽናትና ከነስግሮ ስለዝኮንና እቲ ትግርኛና ከዓብየልና እንድሕር ዳኣ ኮይና ክንፈልጦ ብትክክል ክንምሃሮ ነቶም ደቅና ከዓኒ ብዝግባእ መልክዕ ክንረድኦም ማለት እዩ ክንክእል ኣለና። እዚኦም ህሁ እቲኦም ኩሎም ቶም ትግርኛ ኣልፋቤት ማለት እዩ። ኩሎም ከምፅኦም ኣይክእልኒ ኣብዚ ግን ብተቀዳማይ ፊደል ጀሚረ ኣለኹ። ሸውዓተ እዮም ማለት እዩ። ሸውዓተኦም ከዓ ከምዚ ምልክት ኣለዎም። ከም ትሪእዎ ዘለኹም ከከም ፊደላቶም እዚ ንኣብነት ራእይዎ ሀ ሁ ሂ ሃ ሄ ህ ሆ ከምዚ ከዓ ይንበብ ማለት እዩ። ስለዚ ሸውዓተኦም ከዓ ንናቶም ምልክት ኣለዎም። ክፅሕፎም ከለካ ከዓኒ ኣብ ዘዘድዩ ትደልዮ ይኣትዉ ማለት እዩ። እዚ ነቶም ትግርኛ ክትምሃሩ ትደልዩ ኣብ ብዙሕ ኣጋጣሚታት ትግርኛ ዘይረኸብኩምሞ ወይ እውን ኣብዚ ዓዲ ተወሊድኩም ዛዕበኹም ኣብዚ ደገ ማለት እየ ክሕግዘኩም እዩ። ስለዚ ብኢንግሊሽ ንድሕርዳ ክንፅሕፎ ኮይና ከመይ ኢና ማለት ብኢንግሊሽ ብኣልፋቤት ኣብ ኮመንት ይኹን ዋላ ኣብ ካልእ ርእቶ ምፅሓፍ ከምዚ ኢና መብዛሕትና ንፅሕፎስ ብከምዚ ማለት እየ ብኣልፋቤት ሶሪ ግእዝ ዝፅሕፎ ኣለኹ ከምዚ ማለት እየ ከምዚ እንዲና ንፅሕፎ ሰርሑ ዕብየ። ስለዚ ሕጂስ ከመይ ገርና ኢና ንፅሕፎ በቲ ትክክል ማለት እዩ። ነቲ ሸውዓተኦም እንታይ እንታይ ይኣትዎም ከሪኦኩም እየ ማለት እዩ። ስለዚ ራእይዎ ከምዚ ማለት እዩ። ሕጂ ንኣብነት ዝሀ ንሕርዳ ኢልና እቶም መዳመፂ ናይ ኢንግሊሽ ትፈልጥዎም ይኹም ማለት እዩ። ከም በዓል ኢ ኦ ዩ ወይ ከዓ ኤ እዚኦም ማለት እዩ። ብቶም መዳመፂ ግድን እዩ ዘድልዮ መጀመርያ እቲ ሀ እዚ ኤች እዩ ማለት እዩ። ኤች ካብኡ ኢ ትገብረላ ማለት እዩ። እዚ ሀ እዩ ቀዳማይ እዚ ላዕለዋይ ማለት እዩ። እዚ ቀዳማይ ቁጥሪ ሓደ። እቲ ካልኣይ ከዓኒ ሁ ከዓኒ ኤች ፅሒፍና ዩ ንፅሕፎ ማለት እዩ። ብድሕሪኡ እቲ ሳልሳይ ሂ ኤች ፅሒፍና ኣይ ንፅሕፎ ማለት እዩ። ስለዚ እዚ ተሳልሳይ ማለት እዩ። ከረዳእኩም ይኸም እንዳልኩ ሂ ሃ ሂየ ኣብዚ በፂሕና ኣለና ማለት እዩ። ሕጂ ብትግርኛ በብሓደ ስለተፅሕፎ ብዙሕ ቦታ ኣይወሰደን። ብእንግሊሽ ግን ዳርጋ ከይደ ከይወዳእኩ ከለኩስ ማዕሪኡ በፂሕ ኣለኹ። ሂየ ህ ከዓ በይኑ ንፅሕፎ ማለት እዩ። ከምዚ ጌርና እዚ ከዓ ሆ ማለት እዩ። ስለዚ እዚኦም ሸውዓተኦም ማለት እዩ ከምዚ ፈልየም ዘለኹ። እቲ ቀዳማይ ኢ ይወስድ፣ እቲ ካልኣይ ከዓኒ ዩ ይወስድ፣ ብድሕሪኡ ዘሎ ሳልሳይ ከዓ ኣይ ይወስድ፣
ድሕሪኡ ኤ ከምኡ እንዳበለ ማለት እዩ። ስለዚ በዚ እንድሕር ዳኣ ፅሒፍናዮ ኣይንጋገን ኢና ማለት እዩ። ንኣብነት ቁሩብ ተቐፂለ በዝስ ንኣብነት ሃሎ እንድሕር ዳኣ ክፅሕፍ ኮይነ ሃ ክፅሕፍ እየ ከምዝገረ ማለት እዩ። ብድሕሪኡ ሽዑ ሎ ስለ ዝብሎ ዘለኹ ወይ ዳብል ኦ ይገብሮ በቲ ናይ እንግሊሽ ተመርኩሸ በዘይ ኮይኑ ከዓ ከምዚ ማለት እዩ ከም ዘለዎ ሃሎ ሎ ግን ትክክል ፅሑፎ ኣለኹ ማለት እዩ። ከምዚ ገረስ ትክክል ፅሑፎ ኣለኹ ማለት እዩ ኤልኦ። ስለዚ ከምኡ እየ ክብለኩም ደልየ ማለት እዩ። ወይ ከዓ ንኣብነት ሃብቶም ክፅሕፍ ንሕር ዳኣ ኮይነ ሃ ይፅሕፍ ብቶም። ስለዚ እቲ ሃ እዚ ብዝንሀለ እዚ ሃ ቀዳማይ ፊደል ስለ ዝኾነ ከምቲ ግቡኡ ክንፅሕፎ ኣለና ማለት እየ። ምክንያቱ እቲ ቀዳማይ ፊደል ካብዚ ኢና ወሲድና ካብ ሶሪ ራብዓይ ፊደል ማለት እዩ ሃ ስለ ንብል ዘለና ብዚ እዚ ሃ መበል ራብዓይ ፊደል ስለ ወሲድና ዘለና እቲ ራብዓይ ፊደል ከዓ ኤ ስለ ኣትይዎ ደሎ ከምታ ግቡኡ ከምዚ ጌርና ንፅሕፎ ማለት እዩ። ኣብ መብዛሕትኡ ዝረእኹ ሕጂ ንኣብነት ሃብቶም ከመይ የለካ ገለ ክብል ከሎ ሰብ መብዛሕትኡ ገለገሊኦም ሕጂ ሂብቶም ይብዎ ከምዚገሮም ንኣብነት ሄብቶም ሄብቶም ከምዚ ዝፅሕፎ ኣለው ህብቶም ከምዚ ዝፅሕፎ ኣለው። ስለዚ እቲ ግቡኡ ክትርድኡ ወይ ደአ ማለት እዩ። እምበር ዋላፍቲ ናይ ግእዝ ኣፕሊኬሽን ምስ ኣውረድኩማ እውን ኣለኩም ኣብኡ ከቢድ ነገር ኣይኮነን። ብዝኾነ ግን ንቐፅል ድሓን ለሉ ከዓ ከምኡ ጌርና ማለት እዩ። ምናልባት ቀሊል ኮይኑ ይረኣየኩም ይኸውን ነቶም ፅቡቅ ጌርኩም ትግርኛ ትኽእሉ ማለት እዩ። ነቲ ጀማራይ ነቲ ትግርኛ ትዕገሩ ዘይክእል ግን ብጣዕሚ እየ ከቢድ። እዛ ለሉ ከዓ ኤል ማለት እዩ። ብኢንግሊሽ ኤል ምስ ፀሓፍና ኢ ንገብረላ ኩሎም ሓደ ዓይነት እዮም ዝወስዱ። ተቀዳማይ እትዮም ከምዚ ዝበልኩም ሀሁ ኢለ ብዚ እዚ ቀዳማይ ኢ ወስድ ምዃኑ እንድሕር ዳኣ ፅኒዕኩሞ ኩሎም ሓደ ዓይነት እዮም። ለ እዚ ከዓ ሉ ሊ ካዓ ሳልሳይ መፅሕና ማለት ላ ሌ ኣይ ኢ ካዓ ይወስድ ማለት እዩ። ዝመበል ሓሙሻይ ደሎ ል ሎ ሕጂ ከምዚ ማለት እዩ። ንኣብነት ሕጂ ሰለሎ ክፅሕፍ ንሕር ዳኣ ኮይነ ሶሪ ኣብነት እየ ብዚ ክፅሕፍ ደልየ ሰለሎ ከምዚ ክፅሕፎ ንሕር ዳኣ ኮይነ ሕጂ ብክሳይ ማለት እዩ በቲ ናይ ኢንግሊሽ ንሕር ዳኣ ክፅሕፎ ኮይነ እዚ ከምዚ እየ ክፅሕፎ ማለት እዩ። ሰ ክፅሕፍ እየ ከምዚ ገረ ንሱ በፃሓናያን ኣለና ግን ተቀዳማይ ፊደል ሰ ቀዳማይ ፊደል እዩ። ኤ ከም ዝወስድ ስለ ኣብዚ ሪኢኩሞ ዘለኹም ኣብዚ ለሉ ኣብዚ ህሁ ክሪኤኩም ስለ ዝፅናሕኹ ከምኡ ጌርኩም ሕሰብዎ ለ ክብል እየ ማለት እዩ። ሽዑ ሎ መወዳእታ ዘሎ ፊደል ስለዚ ከምዚ ገይረ ትክክለኛ ፅሕፎ ማለት እዩ። ንቐፅል ኣብኡ ከለኹ ኣዳማ ምፃ ምናልባት ክነግሮኩም እየ እትዮም ከምቲ ዝነግረኩም ዘለኹ ማለት እዩ። እትዮም ጥዒ ጌርኩም ኣድሚፅኩም ዘይትኽእልዎ ነዚ ትግርኛ ኣዳማ ምፃ ክነግረኩም እየ። ንኣብነት እዚ ሕጂ ሐ እዚ ቀዳማይ ፊደል ማለት እዩ። እዚ ሐ ሑ ሒ ሓ ሕየ ሕ ሖ ምበል ሸዋዒ ፊደል ማለት እዩ። ስለዚ ነዚ ክንፅሕፎ ከለና ሐ ልክዕ ከም ሀ እዩ ዝፀሓፍ ምክንያቱ ካሊእ ብሉን ማለት እዩ። ስለዚ ሀ ከምዚ ሐ ማለት እዩ። ሐ ሑ ሒ ሓ ሕየ ህ ሖ። ስለዚ ምስቲ ሀ ዳርጋ ድጋሚ እዩ ዝኸውን ዘሎ እዚ ክንሰጉሮ ኢና ሰጊርና ኣለና ናብ መሙ መፂና ኣለና ማለት እዩ። ምክንያቱ ህሁ ከሪኦኩም ፀኒሐ የ ዝሕሑ ከዓ ከምኡ እዩ ማለት እዩ። ሓደ ዓይነት ፊደል ስለ ትጥቀም ኣብቲ ናይ እንግሊሽ
ይኹን ዋላ ኣብዚ ናይ ጀርመን ማለት እዩ እቲ ኤች ኤች ንክልቲኡ ትጥቀመሉ ስለ ዝኾንካ ማለት እዩ። ሜ ሙ በፂሕና ኣለና ሕጂ ርእይዎ እዚ መጀመርያ ከምብበልኩም እየ ማለት እዩ። ሜ እዚ ቀዳማይ ፊደል፣ ሙ እዚ ካልኣይ ፊደል፣ ሚ ማ ሜ ም ሞ ሸውዓተ እዮም እዚኦም ማለት እዩ። ስለዚ እቲ መ ከምዚ ንፅሕፎ ማለት እዩ መ ኢ መአ ስለ ንብል ዘለና ቀዳማይ ፊደል ኢ ያውትዎ ኢለኩም ነረ ሙ ሙ ሚ ማ ሜ ም ሞ እዚ ከምዚ እንዳበልና ማለት እዩ። ድሕሪ ዝኾነ መስ ሞሶብ ክንፅሕፍ ንሕ ዳ ኮይና ሞ ሶ ብ ብትግርኛ ይኮንኩን ዝብለኩም ዘለኹ በቲ ንምሃሮ ዘለና ማለት እዩ። ስለዚ ከምቲ ግቡኡ ማለት እዩ ሙሴ ንድሕር ዳ ክንፅሕፍ እንተ ኮይና ሕጂ ማሴል ማሴ ንድሕር ዳ ኢለዮ ከምዚ ገረ ይጋ ከለኹ ማለት እዩ። ስለዚ ትርጉሙ ካልእ ክውን ኣሎ ሙ ተኮይኑ ሙ ሙሴ ሙ ሴ ከምዚ ኣገደ ፅሑፈሉ ማለት እዩ ሙሴ ሃይ ሙሴ ገለ ክብሎ ተለደየና እምነት ማለት እዩ። ሮሩ በፂሕና ኣለና ሬሩ ከም ብበልኩም እኦ ከለኹ እንዳቀየርክዎ ከለኹ እዚ ተቀዳማይ ረ ሩ ሪ ራ ሬ ር ሮ ስለዚ ከምዚ ፅሕፎ ማለት እዩ ተቀዳማይ ተኻልኣይ ከዓኒ ከምዚ ክፅሑፍ እየ ሬ ሩ ሪ ራ ሬ ር ከዓ ቦይኑ ይፅሕፎ ማለት እዩ ር ከዓ በይኑ ይፅሕፎ በይኑ እቲ ፊደል እቲ ብዘይ መዳመፅ ማለት እዩ ሮ። ስለዚ እዚኦም መዳመፅቲ እዮም እዚኦም ኢ ዩ ኣይ ኤ ኣይ ኢ ኦ እዚኦም መዳመፅቲ ማለት እዩ። ስለዚ ኣብዚ ሮቤል ክፅሕፍ ንሕ ዳ ኮይነ ሮ እቲ ሻውዓይ ፊደል ይወስድ ሮቤል ቤ ከምዚ ማለት እዩ ሮቤል ልክዕ ከምዚ ምክንያቱ ብትግርኛ ክፅሑፍ እዮ መጀመርያ ሮቤል ሮ ቤል ሶሪ ሮ ቤል ከምዚ ማለት ምክንያቱ ሮ ስለ ዝብል ዘለኹ ሮ ኣብዚ ከዓ ኣርኦ ይወስድ ማለት እዩ ሮቤል ኦኬ ንቀፅል። ሰሱ ናይ መወዳእታ እዮም ክኾኑ ማለት እዩ ምክንያቱ ኩሉ ክንበፅሑ ይንክእል ኒኣቶም ፊደላት ብዙሓት ስለ ዝኾኑ ተፈቲኹሞ ግን ከምዚ ገይረ ክሪኦኩም ክእል እየ ማለት እዩ። ንቀፃሊ እዚ ከዓ ሰ ሱ ሲ ሳ ሴ ስ ሶ ስለዚ ሰ ከምዚ ማለት እዩ ሱ ሶሪ ሱ ሲ ሳ ሴ ስ ሶ እዚኦም እቶም ሸውዓተ ፊደላት ማለት እዩ ካብ ሰ ሱ ሲ ሳ ሴ ስ ሶ ብሓፂሩ ተደጋጋሚ እዩ ኩሉ እቲያ ክሪኤኩም ዝሓሰብኩስ ጥራይ እቲ ቀዳማይ ፊደል ከመይ ጌርካ ፅሓፍ ካልኣይ ፊደል ከመይ ጌርካ ፅሓፍ ሳልሳይ ፊደል ከመይ ጌርካ ፅሓፍ እንታይ ይወስድ ማለት እዩ ካብቶም ኣዳመፅቲ ዝበሃሉ ናይ እንግሊሽ ፊደላት ካብኦምስ እንታይ ይወስድ እዩ። ስለዚ መብዛሕትኡ ከም ዝብለኩም ዘለኹ ሕጂ ንኣብነት ሳሮን ንኣብነት እንድሕር ዳኣ ክፅሑፉ ኮይኖም ሕጂ ርኣዩ ሳ ሮ ን ነቲ እዚ ንድሕዳ ሳ እቲ ሳ ሰሱ ሲ ሳ መበል ራብዓይ ፊደል
ኤን ሕዳ ዝወስድ ኮይኑ ከምታ ዝወስዳ ኤ ንብጥቀም ማለት እዩ። ወይ ከዓ ስ ተኮይኑ ከዓ ስ ንኣብነት ሕጂ ስለምንታይ ክትብል ሲ ስለ ምንታይ ኣብ ክንዲ ንፅሕፋ ነታ ስለ ትብል ዘላ ኣብዛ እዚኣ ኢ ንድሕር ዳኣ እቲንያ ሰለምንታይ ትኸውን ኣላ ሰለምንታይ። ስለዚ ከምዚታት ማለት እዩ። ብዙሕ ዝኽፋእ ኣይኮነን ግን ደስ ዝብለካ ማለት እዩ። በቲ ግቡኡ ክፅሕፎ ከሎ ሰብ ቀጢፉ ከዓ ይርድኦ ማለት እዩ። ብትግርኛ ጥራይ ኢና ክንፅሕፎ ዝግበአና መብዛሕትና ግን ኣብ ሞባይልና ናይ ኢንግሊሽ ይኹን ናይ ዶች ይኹን ኣልፋቤት እቲ ኪቦርድ ማለት እዩ ስለ ዘለና ንክትሰልጠና ኢልና ከምዚ ጌርና ኢና መሰጅ ዋላ ዋትሳፕ ንፅሓሓፍ ማለት እዩ። ኣብ ኮመንት እውን ከምዚ ኢና ንፅሕፍ ማለት እዩ። መብዛሕትና መፂኡ ንኣብነት መፂኡ ከምዚታት ኢና ንፅሕፍ። ስለዚ እቲ ግቡኡ ንድሕር ፅሒፍናዮ እቲ ሰብ ከንብበዎ ይኽእል ክርዳእና ከዓ ይኽእል ማለት እዩ። ወይ ከዓ ንኣብነት ሳልሳ ብሰሱን ኢና ዘለና ሳልሳ ተማላእ ተማላእ ኣክንዲ ከምዚ ንፅሕፎ ሳልሳ እንድሕር ዳኣ ከም ካልእ ዓይነት ፊደል ወይ ከዓኒ ሰልሳ ሰልሳ ከምዚ እንድሕር ዳኣ ጌርና እቲ ሰብ ክርዶ ይክእልኒ። በቲ ንሕና ሳልሳ ፅሓፍና እየ ዝመስለና ዘሎ ግን እዚ ግን ሰልሳ እዩ ዝብል ዘሎ ማለት እዩ። ምስቲ ብሓንሳብ ምስቲ ምስኡ ለጊቡ ዘሎ ሕፅበት ፅሑፍ ገይሩ ግን ክርዶ ይክእል እቲ ሰብ። ብዙሕ ዘሸግር ኣይኮነን ግን ሓገዝ ዝኾነኩም ማለት እዩ እንድሕር ዳኣ በቲ ግቡኡ ፅሒፍኩሞ ከምዚ ገይረ ዘርእኩም ዘለኹ ማለት እዩ። ስለዚ እቲ ትግርኛ ከዓኒ ኣብኡ ከለኹም እቶም ጀመርቲ ወይ ከዓ እቶም ትግርኛ ክትምሃሩ ትደልዩ ከዓ ንእግረ መንገድኹም ኣብዚ ንእሽተይ ነገር ተማሂርኩም እንተኾኑ እቶም ሸውዓተ ፊደላት እዚኦም እዮም። ብዙሓት እዮም እቶም ፊደላት ግን እቲ ሓደ ፊደል ከዓኒስ ሸውዓተ ኣለውዎ ማለት እዩ። ብበን ከከም ኣናበብኦም ዝፈላለዩ ማለት እዩ። እዚ ሰ ተይልና እዚ ከዓ ሱ፣ እዚ ሲ፣ እዚ ሳ፣ ስየ፣ ስ ሶ ማለት እዩ። ገሌገለ ኢና እውን ብዘይ ሓሶት ከይበፃሕናዮ ዝመፃና ኣለና ማለት እዩ። ነዚ ናይ ትምህርቲ ትግርኛ ይኹን ካሊእ ይኹን ከይበፃሕናዮ ወይ ከዓ ፅቡቅ ጌርና ከየብሰልናዮ ዝመፀና ኣለና። እዚ ጠቕመና ክኸውን እዩ ተስፋ ይገብር። ክሳብ ኣብ ቀፃሊ ብካልእ ዓይነት ቪድዮ ክሳብ ንራኸብ ሰሳይናይ ንዓኹም ይኹን ቻው።